ሰላም፣ ከመይ ትውዕሉ ክቡራት ሰማዕትና? ምስ ሃርሜኒ ሚድያ ፈነወ ዜና ኢኹም ዘለኹም። ካብ ከባቢናን ዓለምን ዝረኸብናዮም ሓፀርቲ ዜናታት ናባኹም ክነብል ኢና። ንምክትታልኩም እናዓደምና ኣርእስታቶም ክነቐድም። ኣብ ማእከላይ ሽወደን ብዝወረደ ውርጪ ትራፊክ ተዓጊቱ። ኣብ ምንሽርታት በረድ ዝሳተፉ ካብ መንደራጋሕ ክጥንቀቑ መፀዋዕታ ቀሪቡ። ቆልዑ ሽወደን ቋንቋ እንግሊዝ ብዝያዳ ይጥቀሙ ምህላዎም ተገሊጹ። ከምኡውን ኣብ ኖርወይ ሓድሽ ክብረ ወሰን ኮሮና ተመዝጊቡን ካልኦትን ዜናታት ክህልውና እዮም። ሕጂ ናብ ዝርዝራቶም። ኣብ ማእከላይ ሽወደን ክሳብ 30 ሴንቲሜትር ዝኸውን ርጉዲ ዘለዎ ውርጪ ክወርድ እዩ ዝብል ትጽቢት ምህላው ተገሊጹ። ቤት ጽሕፈት ሜትሮሎጂ ሽወደን ኣብ ኦሮብሮ፣ ቫስትራ፣ ኣፕሰላ ከምኡውን ስቶክሆልም ብርቱኻናዊ መጠንቀቕታ ኣውፂኡ ኣሎ። ኣብ ማእከላይ ኦሮብሮ ብሰንኪ ውርጪ ዓበይቲ መካይን ተዓጊተን ጉዕዞአን ዘገምታ ክኸውን ምግዳደን ተመልኪቱ ኣሎ። በዚ ድማ ኩሎም ህዝባዊ መጓዓዝያታት ክስረዙ እንከለዉ ኣብ ስቶክሆልም ከምኡውን ዞባታት ቫስትማላንድን ኦፕሰላን ምዕጋት ትራፊክ ከም ዘጋጠመ ተሓቢሩ። ብዘይካቲ ውርጪ ብርቱዕ ንፋስን ኣብ ባይታ ዘሎ በረድን ተወሳኺ ስጋት ትራፊክ ኮይኖም ምህላዎም ሬድዮ ሽወደን ሓቢራ ኣላ። እዚ ኩነታት ኣብቲ ብብዝሒ ውርጪ ዝወርደሉ ዘሎ ደቡባዊ ዞባታት ክጋደድ ከም ዝኽእል ንኤጀንሲ ሜትሮሎጂ ብምጥቃስ እታ ሬድዮ ወሲኻ ገሊጻ ኣላ። ኣብ እምባታት ሽወደን ኣብ ጾታ ምንሽርታት በረድ ዝሳተፉ ዘበሉ ኣብዚ ወቕቲ ካብ ዘጋጥም መንደራጋሕ ዘደሊ ጥንቃቐ ክገብሩ ሰብ መዚ ኣጠንቂቖም ኣለዉ። ኣብ መወዳእታ ለካቲትን ምጅማር ወርሒ መጋቢትን ኣብ መላእ እታ ሃገር ዝርከባ ኣብያተ ትምህርቲ ንሰሙን ዝዕፀዋሉን ብዙሓት ስድራ ቤታት ንበዓላት ናብ ዓቐብ ዝበዝሖ ከባቢታት ከም ዝዛወሩን እቶም ሰብ መዚ ገሊጾም። ኣብ ምንሽርታት በረድ ዝዋፍሩ ሰባት ኣብ ክንዲ ናብ ጸዳፋት ቦታታት ኣብ ፍሉጣት ገጸ ምድሪ ጸወታኦም ከካይዱ ኣብ ኤጀንሲ ምክልኻል ኣከባቢ ኣብ ጉዳይ መንደራጋሕ ዝሰርሕ ፕሪ ኦሎፍ ዊክበርግ ለበዋኡ ኣቕሪቡ ኣሎ። ቆልዑ ሽወደን ቋንቋ እንግሊዝ ብዝያዳ ይጥቀሙ ምህላዎም ተገሊጹ። ሓደ ማሕበር መምሃራን ኣብ ዛሕተሞ መጽሔት ቆልዑ ሽወደን ቋንቋ እንግሊዝ የዘውትሩ ምህላዎም ገሊጻ። ካብ ቅድመ ትምህርቲ ትሒዙ ኣብ ዝተፈላለዩ ናይ ትምህርቲ ደረጃታት ዘለውን ካብ ዝተፈላለየ ናይ ቋንቋ ድሕረ ባይታን ዝመጹን ቆልዑ ንሓድሕዶም ንምርድዳእ እንግሊዝኛ ከዘውትሩ ይረኣዩ ምህላዎም እታ መጽሔት ኣረዲኣ ኣላ። ናይዛ ኣብ ጉዳያት ቋንቋ ፍሉይ ተገዳስነት ዘለዋ መጽሔት ዋና ኣሰናዳኢ ዝኾነ ኣንደርስ ስቨንሰን ንሬድዮ ሽወደን ኣብ ዝሃቦ ሓበሬታ፣ በዚ ተርእዮ ቋንቋ ሽወደን ኣብ ሓደጋ ኣይኣተወን። ቋንቋ ሽወደን ኣብ ናይ ባዕሉ ፍልቀት እዩ ዘሎ። እንግሊዝኛ እውን ጸላዊ ምዃኑ ክቕጽል እዩ ኢሉ ኣሎ። ኣብ ኖርወይ ሓድሽ ክብረ ወሰን ኮሮና ተመዝጊቡ። ትማል ሶኑይ 509 ሓደስቲ ሕሙማት ኮሮና ናብ ሆስፒታል ከም ዝኣተውን እዚ ድማ ካብቲ ዝሓለፈ ዓርቢ ተመዝገበ ኣሃዝ ብ67 ከም ዝዛይድን ተገሊጹ። ቁጽሮም እናበዝሐ ዝመጹ ሰባት ጽዑቕ ክንክን ይግበረሎም ምህላውን ሓገዝ ምስትንፋስ ዝወስዱ ድማ ቁጽሮም እናበርከተ ምምጹን ኖርወይ ቱደይ ዝተባህለ ማዕከን ዜና ገሊጹ። ካብዞም 509 ሕሙማት እቶም 68 ኣብ ጽዑቕ ክንክን ክኣትዉ እንከለዉ፣ 29 ድማ ናይ ምስትንፋስ ሓገዝ ይግበረሎም ምህላው ንዳይሬክቶሬት ጥዕና ኖርወይ ብምጥቃስ እታ ማዕከን ዜና ሓቢራ ኣላ። ኣብ ኖርወይ ኣብ ሳልሳይ ዙር ክትባት ብጠቕላላ 2,863,063 ሰባት ከም ተኸትቡ ስታትስቲክስ FHI ብሶኑይ ኣብ ዘውፅኦ ሓበሬታ ኣመልኪቱ ኣሎ። ብዘይካዚ 4,327,195 ሰባት ቀዳማይ ብልቃጥ ክወስዱ እንከለዉ፣ 4,016,165 ዝኾኑ ድማ ካልኣይ ብልቃጥ ክትባት ወሲዶም ኣለዉ ተባሂሉ ኣሎ። ዛጊት 53.1 ሚእታዊት 18 ልዕሊኡን ንዝዕድሚኦም ካብ ጠቕላላ ህዝቢ ኖርወይ ሳልሳይ ክትባት ክወስዱ እንከለዉ፣ 80.3 ሚእታዊት ቀዳማይ ብልቃጥ፣ 74.5 ሚእታዊት ከዓ ካልኣይ ብልቃጥ ክትባት ወሲዶም ኣለዉ። ሩስያ ንሉሃንስክን ዶነትስክን ከም ናጻ ሃገራት ኣፍልጦ ሂባ። መራሒ ሩስያ ቪላድሚር ፑቲን ነተን ኣብ ምብራቕ ዩክሬን ዝተፈንጨላ ዞባታት ከም ናጻ ሃገራት ኣፍልጦ ከም ዝህበን ብቐጥታ ብቴሌቭዥን ኣብ ዝፈነዎ መግለጺ ሓቢሩ። ብዘይካዚ ፑቲን ምስዞም ካብ ዩክሬን ዝተገንጸሉን ደገፍቲ ሩስያን ዝኾኑ መራሕቲ ናይ ምሕዝነትን ምትሕግጋዝን ውዕል ምኽታሙ ኣጃንስ ፍራንስ ፕሬስ ጸብጺቡ። ፑቲን ኣብ መንጎ ሩስያን ዩክሬንን ዝጸንሐ ታሪኻዊ ርክብ ኣመልኪቱ ኣብ ዝሃቦ ነዊሕ መግለጺ፣ ዩክሬን ብቐንዱ ብሕብረት ሶቭየት ዝቖመት ሃገር እያ ኢሉ። እዚ ውሳነ ፑቲን ነቲ ኣብ ጫፍ ዘሎ ቅልውላው ዩክሬን ተወሳኺ ነዳዲ ዝውስኽ እዩ ክብሉ ኣብቲ ከባቢ ዝግደሱ ተመራመርቲ ይገልጹ ኣለዉ። እዚ እናኾነ ሰራዊት ሩስያ ናብ ምብራቕ ዩክሬን ክግስግስ ከም እተኣዘዘ ቢቢሲ ሓቢራ። ፑቲን ሰራዊት ሩስያ ናብተን ድሮ ኣፍልጦ ዝሃበተን ተገንጸልቲ ዞባታት ዩክሬን ክኣቱ ትእዛዝ ኣመሓላሊፉ ኣሎ። እዚ ሰራዊት ኣብዘን ናጻ ሃገራት ዶነስክን ሉሃንስክን ኣብ ምዕቃብ ሰላም ክዋፈር እዩ ክብል ኣብ ዝሃቦ መግለጺ ኣፍሊጡ ኣሎ። ኣሜሪካ ነዚ መግለጺ ሩስያ ትርጉም ኣልቦ ኢላ ክተውግዞ እንከላ፣ መንግስቲ ዩክሬን ብወገኑ ሩስያ ንሉዓላዊ ግዝኣቱ ጥሒሳ ብምእታው ኣህጉራዊ ሕጊ ዝጥሕስ ተግባር ፈጺማ ኣላ ክብል ከሲሱ ኣሎ። ኢንዱስትሪ ፊልም ጀርመን ኣብ ዕቃበ ከባቢ ክዋሳእ ምዃኑ ገሊጹ። ኢንዱስትሪ ፊልም ጀርመን ኣብ ከባብያዊ ብከላ ዝጸንሖ ኣሉታዊ ጽልዋ ብምጉዳል ኣብ ምዕቃብ ጥዕና ከባቢ ግድኡ ክጻወት ምዃኑ ተገሊጹ። ኢንዱስትሪ ፊልም ጀርመን ሓንቲ ፊልም ንምስራሕ ብነዳዲ ዲዘል ዝዓያ ጀነሬተራት ከምኡ እውን ደርዘናት ዝኾና ብነዳዲ ዝንቀሳቐሳ ተሽከርከርቲ እዩ ዝጥቀም። ክሳብ 5,000 ዝኸውን ዝጓሓፍ ናይ ፕላስቲክ ታኒካታት እውን ተወሳኺ ጠንቂ ምብልሻው ኣከባቢ ከም ዝኾነ እቲ ኢንዱስትሪ ኣልልዩ ኣሎ። ሓምላይ ሰኣልቲ ዝተባህለ ሓደ ጉጅለ እዚ ኢንዱስትሪ ምስ ኤጀንሲታት ምወላ ፊልም መንግስታት ፌደራል ከምኡውን ቦርድ ፊልም ፌደራል ጀርመን ብመሰረት ዝበጽሖ ስምምዓት ሓንቲ ፊልም ተሰሪሓ ክሳብ ትውዳእ ክትፍጽሞ ዝግባእ ከባብያዊ ረቋሒታት ኣቐሚጡ ኣሎ። ጉዳይ ኣከባቢ ከም ዓሌት ወዲ ሰብ ክንቅጽል ዲና ኣይክንቅጽልን ዝብል ሕቶ ኣልዒሉ ኣሎ ክትብል ሚኒስተር ባህልን መራኸቢ ብዙሃንን ከምኡውን ኣባል ሓምላይ ሰልፊ ዝኾነት ክላውድያ ሮዝ ኣብ በርሊን ኣብ ዝተኻየደ ልዝብ ገሊጻ ኣላ። ምልዋጥ ክሊማ ዓለምና ንጀርመን ብኸም ባህርያዊ ሓደጋታት ኣቢሉ ቀጥታዊ ጽልዋ የሕድረላ ምህላው እታ ሚኒስተር ወሲኻ ገሊጻ ኣላ። ካብ ዝቕጽል ዓመት ኣትሒዙ እዚ ረቋሒታት ኣከባቢ ኣብ ኩሉ ስራሓት ፊልም ተግባራዊ ክኸውን ምዃኑ ኣመልኪታ ድማ እዚ ዓቢ ዓወት እዩ ምባላ ዶቼ ቬለ ሓቢራ ኣላ። ኣብ መወዳእታ መንገዲ ኣየራት ሉፍታንዛን ስዊዝን ናብ ኪየቭ ዝገብርኦ በረራ ደው ኣቢለን። መንገዲ ኣየራት ሉፍታንዛን ስዊዝን ካብ ትማል ሶኑይ ኣትሒዘን ናብ ርእሰ ከተማ ዩክሬን ኪየቭ ዝገብርኦ በረራ ደው ምባለን ቢቢሲ ገሊጻ። እዚ ዝገብራሉ ምኽንያት ገዚፍ ምኽታት ሰራዊት ሩስያ ኣብቲ ሃገር ኣኸሲትዎ ብዘሎ ጸጥታዊ ቅልውላው ምዃኑ እተን መንገዲ ኣየር በብወገነን ኣብ ዘውፅኦ መግለጺ ሓቢረን ኣለዋ። ጀርመናዊ መንገዲ ኣየር ብዘይካዚ ናብታ ኣብ ጸሊም ባሕሪ እትርከብ ኣገዳሲት ከተማ ኦዴሳ ዝገብሮ በረራ እውን ደው ከብሎ ምዃኑ ሓቢሩ ኣሎ። ጸጥታን ውሕስነትን ዓማዊልና ናይ ቀዳምነት ቀዳምነትና እዩ ክብል ሉፍታንዛ ገሊጹ ኣሎ። እምበኣር ክቡራት ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።